ኣሕዋተይ፣ እንኳዕ ደሓን መጻኹም። ስመይ ኤደን ይበሃል። ሎማዓንቲ ከዓኒ ዓቢ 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 ለውጢ ጌርና ኣለና ኣብዚ ቻነላት ማለት እዩ። ሶ እንታይ እንታይ ለውጢ ከም ዝገበርኩ ምሳኻትኩም ሼር ክገብር እየ። ክትፈትውዎ ከዓ ተስፋ ይገብር። የቐንየለይ ኣሕዋተይ። እምበኣር ቅድሚ ምጅማረይ ሻሂ ምሳኻትኩም እንዳሰተኹ ከዕልለኩም እየ። እዚ ትርእይዎ ኣለኹም ቀመምን ሻህን ዝተሓወሰ ማለት እዩ። ኣብቲ ሓደ ቻነል እዮም ሰዲዶምለይ ነይሮም። ተፈቲኹሞ ኣብዚ ክገብረልኩም እኽእል እየ። ከምዚ ጥዒመ ኣይፈልጥን እየ፣ ምኽንያቱ ቀመም እዚ ክስታይ እዩ ዘለዎ፣ ቃርፋ። ከምዚ ርኢ ኣይፈልጥን እየ። ክጥዕም ክነግረኩም ኣይክእልን እየ። ሶ ምሳኻትኩም ሼር ክገብር ኢለ። ሶ ኣፍሊሐ ማይ ማለት እዩ። እዚ ሓንሳብ ክጽበያ እየ፣ ዳሕራይ እንዳሰተና ክንዕልል ኢና። ኦኬ፣ እምበኣር ክቡራት ኣሕዋት፣ ከምዚ ትርእይዎ ዘለኹም ኣብዚ ቻነለይ ብዙሕ ለውጢ ርኢኹም ኣለኹም። እወ፣ እታ ሓንቲ ቻነል ቁርብትለይ ጸገም ነይርዋ፣ ሓደ ሓደ ጸገማት ደስ ደይብለኒ ማለት እዩ። እንደገና ከዓ ምስታ ናይ ክሊን ናይ ጽሬት ቻነለይ ምስኣ ክሕውሳስ ብዙሕ ፈቲነ ቀንየ፣ ነጊረክ ነይረ ኣብቲ ሓደ ቻነል ማለት እዩ። ምኽንያቱ ኣብ ዩቱበር ክትከውን ተኾንካ፣ ዩቱብ፣ ሓደ ሓደ ኣሕዋት ደይትፈልጡ ተለኹም፣ ስራሕ ማለት እዩ። ካብዚ ኢና ንኽፈል ማለት እዩ። ከም ስራሕ ከይድካ ሰሪሕካ ትመጽእ ከምኡ ማለት እዩ። ሕጂ ፕሮፌሽናል ኮንካ ክትሰርሖ ተኾንካ ኣብ ሰሙን ብውሕድ ሰለስተ ቪድዮ ፖስት ክትገብር ኣለካ፣ ኣብ ሓደ ቻነል ማለት እዩ። ሕጂ ናተይ ኣብዚኣ ሰለስተ፣ ኣብቲ ሓንቲ ከዓ ሰለስተ፣ ሽዱሽተ ማለት ኮይኑ። ሕጂ ሽዱሽተ ንዓይ ማለት እዩ ብጣዕሚ ከቢዱኒ። ትፈልጡ ኢኹም፣ ቆልዓ ንእሽተይ ኣለኒ። እንደገና ክልተ ዓበይቲ ቆልዑት ኣለውኒ ትምህርቲ ዝኸዱ፣ ባዕለይ እየ ደመላልሶም። ምስኡ ከዓ ሓዳረይ፣ you know፣ ከጽሪ ኣለኒ ኩሉ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ ከቢዱኒ ማለት እዩ። ሕጂ ናይ ብሓቂ ስለ ዝኸበደኒ ክልቲኤን ክሕውሰን ደልየ ነይረ። ግን እንታይ ኮይኑ መሲልኩም? ናይ ክልቲኡ ነናቱ ኢሜይል እዩ ዘለዎ። ሕጂ በበይኑ ኢሜይል ተኾይኑ ብሓደ ክትገብሮ ኣይትኽእልን ኢኻ። ቅድሚ ክልተ ሰለስተ ወርሒ ክትገብሮ ትኽእል ነይርካ። ግን ኣነስ ኣይተገደስኩሉ ነይረ። እዚ ጉግል ፕላስ ዝበሃሉ ነይሮም። ሕጂ ግን እቲኦም ጉግል ፕላስ ኣልጊሶሞም፣ ጉግል ኣልጊሶሞም ማለት እዩ። ሪሙቭ ገይሮሞም። በቃ ንሶም ጥራይ እዮም ነይሮም ሶሉሽን። ሕጂ እንታይ ሓሲበ ማለት እዩ፣ እዚኣ ኤደን ኣት ሆም ናተይ ክስታይ እያ እሳ፣ ናተይ ሜን ሽም ማለት እዩ። ካብ መጀመርታ ዝመረጽኳ፣ ሶ ካልእ ሽምሲ ኣይደለኹን። ሶ እንታይ ገይረ፣ ካብታ ላቭሊ ኤደን ማለት እዩ፣ ብራንድ ኣካውንት ትሰርሕ ትኽእል ኢኻ። ብሓደ ኢሜይል ከሎስ ክልተ ኣካውንት፣ ሰለስተ ኣካውንት ትሰርሕ ትኽእል ኢኻ። ካልኣይቲ ኣካውንት ሰሪሐ ናብኡ ትራንስፈር ገይረዮ ማለት እዩ ኩሉ። ሕጂ እዚኣ ሓዳሽ እንታይ ኮይና፣ ኤደን ኣት ሆም ቲቪ ማለት እዩ። እታ ሓንቲ ከዓ ኤደን ኣት ሆም ክሳብ ሓደ ሶሉሽን ድመጽእ እሞ ብሓንሳብ ክሳብ ዝገብሮ ማለት እዩ። ድሓር ኣብዚ ብዙሕ ለውጢ ይገብርኒ፣ ግን ኩኪን እዚ ናይ መግቢ ቻነል ብጣዕሚ እዩ ከቢድ። መጀመርያ ነቲ መግቢ ክትሰርሖ ኣለካ። ዳሕራይ ከዓኒ ነቲ ረሴፒ ኣብ ቴሌፎንካ ጽሒፍካ ትራንስፈር ትገብሮ ኣለካ። ድሓር ኤዲት ትገብሮ ኣለካ። ክንደይ ሰዓት እዩ ዝውዳእልካ? እዚ ኩሉ ገይረ ከብቅዕ ከለኹ ናይ ኩኪንግ ቻነል ንመዓልትስ ኣውጽእ ምስ ኣበልኳ እታ ቪድዮስ 1000 ከማን ኣይርእይዋን እዮም፣ the same day ማለት እዩ። ሰብ ምርኣይ ገዲፍዎ ማለት እዩ። ሶ እዚ ኩሉ እንዳደኸምኩስ ወላ ሓንቲ ፍረ ደይብሉ ስለ ዝኾነ እሞ ካልእ ኣድላይ ዝኾነ የሕዋተይ ድፈትዎ ማለት እዩ ቪድዮታት እንዳወሰኽኩ ኣብዚ ክገብር እየ ማለት እዩ። ንኣብነት ሕጂ ቆልዓይ ደይበልዕ ኣለኒ፣ እዚ ንእሽተይ ወደይ ኣፐታይት የብሉ። ሕጂ ከመይ ገይረ ተጣቢበ ከም ዘብልዖ፣ ኣዴታት ማለት እዩ ሓራሳት ከመይ ገይረን ጸባ ጡብ፣ you know፣ ኢንካሬጅ ክትገብረን ኣለካ። ኣብዚ ዓዲ ውልድ ምስ ኣበላ ቆልዓ ኣየጥብኦምን እየን፣ ከምዚ ነውሪ ነገር እዩ። ሕጂ እዚ ምእንቲ ኣብቲ ናህና ባህሊ ከይመጽእ ምእንቲ ከመይ ጌርና ኢና ክንከላኸሎ ዘለና? ከመይ ጌርና ኣጆኽን ክንብለን ኣለና ነቲ ንኣሽቱ ቆልዑት ማለት እዩ ኣብ ዝዓበያ። እንደገና ከመይ ጌርካ ጸባ ትውስኽ ትኽእል፣ ናይ ሓዳር ነገር ማለት እዩ። እንደገና ከመይ ጌርና በዓል ቤትና ክንከናኸኖም ንኽእል ኣብ ገዛና፣ ጽሬት ናይ ገዛና፣ ኩሉ ማለት እዩ። ከምቲ ብቐዳማይ ሓደ ሓደ ቪድዮታት ቁርብትለይ ኣርእየኩም ነይረ። ከምኡ ከዓ ከመይ ጌርና ክዳውንቲ ሓበሻ ክንሓጽቦ ንኽእል ገለ ድበልክና ንኽኣለኽን ኣሕዋት ከምኡታት ምሽ ኣለክን ናይ ላይፍ ማለት እዩ፣ ላይፍ ስታይል፣ ናተይ ላይፍ ስታይል ማለት እዩ። ምሳኻትክን ሼር ክገብር እየ። እንደገና ከዓ እዋ እሞ ሓደ ኣፊቱ ደኣ ሓድሽ ኢንትሮ እምበር ከዓ ክገብር ኢለ ሓድሽ ኢንትሮ ገይረ። ኣዶኖ ብዙሓት ተፈቲኹሞ ኮንኩም፣ ብዙሓት ኣሕዋት ፈቲኹሞ ማለት እዩ። ሓደ ሓደ ከዓ ኣዶኖ ንገሩኒ ማለት እዩ። ሶ ኣብዚኣ ቻነል፣ እዚኣ ቻነል ድሕሪ ሕጂ ማዘርሁድ ማለት እዩ፣ ናይ ኣደ ነገር ማለት እዩ፣ ናይ ሓዳር ነገር፣ ላይፍ ስታይል ማለት እዩ። ከመይ ጌርና ደቅና ከም ነዕቢ፣ ኩሉ ንገብሮ ማለት እዩ፣ ከመይ ጌርና ነብስና ከም ንከናኸን። ምስኡ ከዓ እቲ ኩኪንግ ከዓ ኣለዎ ማለት እዩ። ግን ኩሉ ግዜ ደይኮነስ ሜቢ ኣብ ክልተ ሰሙን ሓንሳብ፣ ኣብ ሰሙን ሓንሳብ ከከም ኣድላይነቱ። ግን ሞር ኣብ ናይ ቆልዑት እየ ከድህብ። ናይ ቆልዑት መግብታት ብጣዕሚ እዩ ኣድላይ ንዓይ ማለት እዩ። ብዙሕ ቪድዮታት ኣለክን። ካልእ ከዓ ኣባ ፕሌይሊስት ገይረልኩም ኣለኹ። እቲ ፕሌይሊስት ኩሉ ዓይነት ትደልይዎ፣ ናይ ጾም ንበይኑ፣ ናይ ውራይ መግቢ ንበይኑ፣ ናይ ቆልዑት መግብታት ንበይኑ፣ ብእንግሊሽ ዝተሰርሐ ቪድዮታት ንበይኑ፣ ኩሉ ፈልየልኩም ኣለኹ። ቆልዑት ደቀይ ማለት እዩ፣ ኩክ ክገብሩ እዮም ምሳይ፣ ንሶም ዝገበርዎ ንበይኑ፣ ኩሉ ገይረ ፈላልየልኩም ኣለኹ። ዝደለኹሞ ካብቲ ፕሌይሊስት፣ ኣብቲ ፔጀይ ጥራይ ኢኹም ትኸዱ፣ ኣብኡ ከይድኩም ፕሌይሊስት ርኢኹም ዝደለኹሞ ትርእዩ ማለት እዩ። ከምኡ ገይረ ኣለኹ። ካልእ ከዓኒ ከምቲ ዝበልኩም እታ ሽም ተቐይራ ማለት እዩ። ቁሩብ ሓደ ሓደ ዲዛይን ከማን ቀይረዮ። ብዙሕ ነገር ለውጢ የለን፣ ግን ከምቲ ዝበልኩም እቲኣ ሓንቲ ቻነል ቁርትለይ ጸገም ስለ ዝነበራ ከብላ ነይሩኒ። ሶ ሓደ ሓደ፣ እወ፣ ካልእ ከዓ ኣባ ትራንስፈር ክትገብሮ ከለኻ እቲ ኩሉ ኣነ ኮመንት ዝገበርክዎ ቅድሚ ሕጂ ብምሉኡ ይጠፍእ። ሶ ደልገስክዎ ከይመስለኩም፣ እቲ ኣውቶማቲክ ከተሓላልፎ ከለኹም ናትኩም ኮመንት ሓሊፉ ማለት እዩ፣ ናተይ ኩሉ ተሪፉ። ሶ ኩሉ እቲ ኮመንት ዝፀሓፍክዎ የለን። ሶ ኣይትሓዙለይ፣ ሶሪ፣ ይቕሬታ። ግን ዳትስ ኦኬ፣ ደሓን እዩ። ካብ ሕጂ ኒነው ግን መልሲ ዝፀሓፍኩልኩም ክትርእይዎ ኢኹም ማለት እዩ። እቲ ኣረጊት ኮመንት ዝገበርኩም ኩሉ ግን የለን ማለት እዩ። ካልእ ከዓ ሃናፂ ርእይቶታት ካባኻትኩም ማለት እዩ። ኩላትኩም ኣሕዋት ከምዚ ዓይነት ቪድዮ ፈትየ ኣነስ ገለ ተልኩምና ብጣዕሚ ደስ ምበለኒ ነይሩ። ሬዲ ኮይና ኣለና። እዚኣስ ካልኣይ ግዜ ከማን ትሰትየላ ትኽእል ኢኻ። ክብርትዕ ክንዲ መዓት እዩ። ጽብሑ። ዋው፣ ብጣዕሚ ክንዲ መዓት እዩ። ሕጂ ሲ ከምዚ ለውጢ ስለ ዝገበርኩ መጀመርያ ንዓኻትኩም ክነግረኩም ኢለ። እታ ሓንቲ ቻነል ከምቲ ዝነበረታ ክትቅጽል እያ። ምኽንያቱ ኢምፖሲብል ኮይኑኒ ክሕውሰኒ ክልቲኤን፣ ግን ብዝተኻእለኒ መጠን ክልተ ቪድዮ ብዚኣ፣ ክልተ ቪድዮ ብቲኣ ወይ ከዓ ሰለስተ ቪድዮ ብቲኣ እንዳገበርኩ እንዳዛነቕኩ ክስታይ ክገብረልኩም እየ። ካባኻትኩም ዝደልዮ ነገር ቪውስን ሳብስክራይብን እዩ። ምኽንያቱ ኣብ 3 ዓመት ውሽጢ 35,000 ጥራይ እየ ዘለኹ፣ which is ብጣዕሚ፣ ብጣዕሚ፣ ብጣዕሚ ድኹም ማለት እዩ። እንተ ደኣ ርኢኽና እንኮንኩም ምሳይ ዝጀመረ ሓንቲ ኣምሓረይቲ ሰበይቲ ነይረን፣ እማማ መን እየን ሽመን ወደይ? ሽመን ጠፊእኒ። ኣዳነ ዝበሃሉ ማለት እዩ። ወደን ማለት እዩ ኣዳነ። ንሰንን ኣነን ብሓንሳብ ኢና ጀሚርና። 3 ወርሒ ድየን ገለ ጥራይ እየን ዝቕድማኒ። እሰን ሕጂ ናተን ሳብስክራይበርስ ላዕሊ ከይዱ፣ በቃ ዳርጋ 130 ገለ መለን በፂሕና ኣለዋ። እንደገና ብጣዕሚ ቪውስ ኣለወን። እቲ ህዝበን ብጣዕሚ እዩ ደባራትዐን። ከምዚ ኣባና ኣይተለመደን ከምዚ ማለት እዩ። ከምዚ ምሽ ኣለኩም፣ ዋ ዓድና ከነፍልጥ ኣለና ገለ ገለ። ምኽንያቱ መግቢ፣ ዩ ኖው፣ እዚ መግቢ ናይ ኤርትራ ዝበሃል ቅድሚ ሕጂ ኣይነበረን። ኣነ ከይጀመርኩ ከለኹ ሓደ ወዲ ነይሩ፣ ከምቲ ዝነገርኩም ኤሪ ቦይ ኩኪንግ ይበሃል ነይሩ። ብጣዕሚ እዩ ንፉዕ። ወላ ሓደ ሰብ ኣይደገፎን። ኣይ ዶንት ኖው ሕጂ ይገብር ኣሎ ዶ ገዲፉ ኣይፈለጥኩን፣ ግን ብጣዕሚ ክባራታዕ ዝግብኦ ሰብ እዩ ነይሩ። እሱ ጥራይ እዩ ደፊሩ፣ ከምቲ ወዲ ተባዕታይ ምዃኑስ ደፊሩስ ናይ ኤርትራ መግቢ ከፍልጥስ ብጣዕሚ ይጽዕር ነይሩ። ሕጂስ ኣባና ከዓ ከምዚ ዓይነት ልምዲ ክንፈጥር ክንክእል ኣለና። ንዓይ ጥራይ ኣይኮንኩን ዝዛረብ ዘለኹ፣ ንኩላህና ማለት እዩ። ዝኾነ ኤርትራዊ ክሰርሕ ገለ ክትርእይዎ ከለኹም መጀመርያ ስርሑ ምዃኑ ክትፈልጡ ኣለኩም። ከምቲ ደገ ከይዱ ሰብ ዝሰርሕ፣ እሱ ከዓ ምስቲ ኣብቲኣ ዘላቶ በታ ንእሽተይ እንዳፀዓረ ይሰርሕ ማለት እዩ። ከተባብዖ ኣለካ ንሰብ እዩ። እንተዘይኮይኑስ እንተ ደኣ ስርሕ ውዒልካ ገለስ ወላ ሓንቲ ጥቕሚ ደይብሉ ድኻም ጥራይ ተኮይኑስ እቲ ሰብ ከዓ እንዳሰልቸዎ ይመፅእ ምሽ ይገድፎ ማለት እዩ። ሕጅስ ንምንታይ ኤርትራውያን ሲ ሰኣን ሳፖርት ናህና ድገድፍዎ? ንስኻትኩም ከዓ ኩላትኩም ከተበራትዑና ኣለኩም። ንዓይ ጥራይ ኣይኮንኩን ዝዛረብ ዘለኹ። ብዝተረፈ እዚኣ ነይራ። ዝኾነ ነገር ሓናፂ ርእይቶ ከምቲ ዝበልኩኹም ተለኩም ከዓኒ ከይተሰከፍኩም ሕተቱኒ። እዚኣ ሓዳሽ ኢንትሮ ከዓ ክትፈትዋ ተስፋ ይገብር። ካብ ኩሉ ኣዛኒቐ ማለት እየ ገይረያ ዘለኹ። ካብ ኩሉ ከዓ ዝበዝሕ ድገበርክዎ ከዓ እቲ ድደኸመ ቪውስ ድረኸበ ኣቑሑተይ ማለት እዩ ንቕድሚት ኣምፅአ ርእየዮ። ምኽንያቱ ኩሉ ሻዕ ተጉሄኒ እቲኣ ቶርታ ማለት እዩ። እቲኣ ቶርታ ዝሰራሕክዋ ስፔሻል ቶርታ ማለት እዩ። ቅድሚ ሕጂ ኣብ በዓል እንዳ ጃርዲኖ ገለ ከይድካ ኢኻ ከምኡ ትገዝእ፣ ግን ቪድዮ እንዳረኣኹ ገለ መለ ሰሪሐያ ማለት እዩ። ክሳዕ ሕጂ 4,000 ጥራይ እያ ቪውስ ረኺባ። ብጣዕሚ እየ ዝጉህ ክሪኣ ከለኹ። ዩ ኖው፣ ሕጂ ንዓ ቅድሚት ገይረያ ማለት እዩ። ቅድሚት ኣብኡ ርእይዋ ሰብ ተተገደሰላ ኢለ ማለት ዩ ኖ፣ ተሪእኹሞ ጽቡቅ፣ ተዘይሪእኹሞ ሶኬ። ኣነስ ወላ ሓንቲ ከምዚ ስለ ዝረኣኹሞ ይገድፎ ማለት ኣይኮነን። This my hobby። ከምዚ ድፈቱ ካብ ቀደመይ፣ ስቲል ክገብር እየ። ካብ ቀደም ካብ 2009 ኣትሒዘ ዩቱበር ነይረ ዩ ኖ። ኩሉ ሻዕ ኣይቋርፅን እየ። እዚስ ናተይ ሃቢ ዩ ኖ። ኤኒወይ፣ እዚኣ ነይራ ናይ ሎሚ። ፈቲኹማ ክትኮኑ ተስፋ እንዳገበርኩ፣ የቐኒለይ ከዓ ኩላትኩም ኣሕዋተይ። ሳብስክራይብ ከዓ ግበሩልና፣ ናዛ ሓዳሽ ተረሓሰትና፣ ናዛ ሓዳሽ። ኦኬ፣ ክቡራት ኣሕዋት፣ ደሓን ዋዕሉ።